ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ሰማዕትና፣ ዕለታዊ ዜና እንሆ። ኤርትራ ኣብ ወርሒ መስከረም ናይዚ ሒዝናዮ ዘለና ዓመት ኣብ ዝካየድ ኬንያ ተእንግዶ ክሊማዊ ዋዕላ ኣፍሪቃ ክትሳተፍ ምዃና ተፈሊጡ። እዚ ካብ 4 ክሳብ 6 መስከረም ክካየድ ትጽቢት ዝግበረሉ ዋዕላ፣ ብመሰረት ሕብረት ኣፍሪቃ ኣብ ዝሓለፈ ኣኼብኡ ዘጽደቖ ውሳኔ ዝካየድ ኮይኑ፣ ሃገራት ኣፍሪቃ ብሰንኪ ክሊማዊ ለውጢ ንዘጋጥመን ዘሎ ብድሆታት ሓበራዊ ግብረ መልሲ ክህባሉን ክደጋገፋን ዘኽእል እዩ ተባሂሉ። ኤርትራ እትርከበሉ ዞባ ቀርኒ ኣፍሪቃ ኣብዚ ዓመት ብዋሕዲ ዝናብ ክጥቃዕ ተኽእሎ ምህላዉ፣ ነዚ ቅድመ ምድላዋት ንምግባር ዝተፈላለዩ ኣኼባታት ክግበሩ ምጽንሖም ይፍለጥ። ኣብ ኢትዮጵያ ክልል ዓፈር ናጻ ናይ ንግድን ሰብን ምንቅስቓስ ገና ምሉእ ብምሉእ ብዘይምትግባሩ፣ ኣብ ተመለስቲ ከቢድ ጸቕጢ ፈጢሩ ከም ዘሎ ኮሚሽን ሰብኣዊ መሰላት እታ ሃገር ኣፍሊጡ። እቲ ኮሚሽን ኣብ ዝሓለፈ ሰሙን ኣብ ዘውጽኦ መግለጺ፣ ኣብ ትግራይ ዝጀመረ ውግእ ናብ ዞባታት ኣምሓራን ዓፈርን ድሕሪ ምስፍሑ ዝተመዛበሉ ነበርቲ ክልል ዓፈር፣ ድሕሪ ስምምዕ ሰላም ናብ ቤት ንብረቶም ተመሊሶም ስሩዕ ህይወቶም ክመርሑ ይፍትኑ እኳ እንተለዉ፣ ብሰንኪ ሕጽረት ቀረብ ሃለኽቲ ነገራት ኣብ ከቢድ ጸገም ወዲቖም ምህላዎም ኣመልኪቱ። ኮሚሽን ሰብኣዊ መሰላት ኢትዮጵያ ናብቲ ዞባ ብምኻድ ኣብ ዘካየዶ መጽናዕቲ፣ ብፍላይ ኣብ ከባቢታት ሰመራ ዝርከብ ህዝቢ ሃለኽቲ ነገራት ዝጸዓና ዓበይቲ መካይን ብናጽነት ክንቀሳቐሳ ብዘይምኽኣለን፣ ዋላ እኳ ናብ ቤት ንብረቶም እንተተመልሱ፣ ዕዳጋታት ግን ጥርሑ ከም ዝተረፈ ሓቢሩ። ኣቐድም ኣቢሉ እቲ ኮሚሽን ካብ ፈደራላዊ መንግስትን ኣህጉራውያን ትካላት ረድኤትን ዝልገስ ሓገዝ ምዕሩይ መቕርሐ ስለ ዘይብሉ፣ ኣብቲ ዞባ ዝርከብ ህዝቢ ተወጺዑ ምህላዉ ገሊጹ እዩ። ብተወሳኺ፣ ኣብቲ ናይ ኲናት ዞባ ኮይኑ ዝጸንሐ ከባቢታት ዝተተኽለ ነተጉትን ትርፍራፍ ተተኮስትን ብግቡእ ስለ ዘይተኣርየ፣ ንህይወት ህዝቢ እቲ ከባብን ጥሪቱን ኣብ ሓደጋ ኣውዲቕዎ ምህላዉ ተሓቢሩ። ፍሉይ ክንክን ዘድልዮም ከም ነፍሰ ጾራት፣ ህጻናት፣ ኣካለ ስንኩላንን ናይ ዕድመ ሰብ ጸጋን እውን ግቡእ ክንክንን ናይ መድሃኒትን ሕክምናን ኣገልግሎት ዘይረኽቡ ዘለዉ ኣካል ሕብረተሰብ እቲ ክልል ኮይኖም ምህላዎም ኮሚሽን ሰብኣዊ መሰላት ኢትዮጵያ ኣተሓሳሲቡ። ሰራዊት ፈጣን ሓይልታት ሱዳን ምስ ሰራዊት መንግስቲ ናይ ምውጋእ ዕላማ ከም ዘይብሉ ምኽትል ኣዛዚ ናይቲ ሓይሊ ዓብድራሕማን ዳግሎ ገሊጹ። ንሱ ነዚ ዝገለጸ ብቐዳም 26 ለካቲት ኣብ ካርቱም ኣብ ዝርከብ መኣዛዚ ነቑጣታት ናይቲ ሓይሊ ኣብ ዘካየዶ ኣኼባ እዩ። ኣብ ሱዳን ኣብ ዝሓለፈ ሳምንታት ኣብ መንጎ ሓይልታት መንግስትን እዚ ጉጅለን ዝነበረ ዝምድና እናኸረረ ክመጽእ ምጽንሑ ይፍለጥ። ዝተፈላለዩ ሰበ ስልጣናት መንግስቲ ሱዳን እቲ ሰራዊት ናብ ምዱብ ሓይልታት ምክልኻል ናይታ ሃገር ክጽንበር ክጽውዑ ጸኒሖም እዮም። ነዚ ስዒቡ እቲ ሓይሊ ኣብ ዞባ ዳርፉርን ካልኦት ከባቢታትን እታ ሃገር ዝጸንሐ ሰራዊቱ ናብ ካርቱም የግዕዝ ከም ዘሎን ምስ ሰራዊት መንግስቲ ናይታ ሃገር ኣብ ግጭት ክኣቱ ከም ዝኽእልን ዝሕብር ዜናታት ክናፈስ ቀንዩ። ምኽትል ኣዛዚ ፈጣን ሓይልታት ሱዳን ግን፣ እዚ ምስሊ ሓይልታትና ንምጽላም፣ ሞራልና ንምስባርን ናብ ህዉኽ ስጉምቲ ንኽንኣቱ ንምስግዳድናን ዝግበር ዘሎ ዘመተታት እዩ ክብል ገሊጹ። ኣብ ሱዳን ንትግባረ ስምምዕ መሰጋገሪ መንግስቲ ኣመልኪቱ ኣብ መንጎ ስልጣን ሒዙ ዘሎ ወተሃደራዊ ጉጅለን ሲቪላውያን ተወከልትን ዘይምርድዳእ ከም ዘሎ ዝፍለጥ ኮይኑ፣ ብመሓመድ ዳግሎ ማለት ሑመቲ ዝምራሕ ፈጣን ሓይልታት ሱዳን ምስ ሲቪላውያን ወከልቲ ህዝቢ ብምውጋኑ፣ ምስቲ ነታ ሃገር ዝመርሕ ዘሎ መንግስቲ ጀነራል ዓብዱልፈታሕ ኣልቡርሃን ዘይምስምማዕ ፈጢሩ ከም ዘሎ ይሕበር። ዜና ኣብዚ ይፍጸም። ሬድዮ ኤረና፣ ናጻ ድምጺ ኤርትራ።